ሰላም፣ ከመይ ትኾኑ ዝኸበርኩም ተኸታተልቲ ኤርትርያን ሜድያ ኔትወርክ? ሊድያ ተኽለማርያም ምስ ጴጥሮስ መንግስ ዜና ውሽጥን ወጻእን ከነቕርበልኩም ኢና። ብቐዳምነት ኣርእስቲ ዜና። ሓረስቶት ባዳ ወሓይዝ ብምእላይ ምህርቲ ሕርሻ ንምስሳን ይሰርሑ ኣለዉ። ዓመታዊ ኣኼባ ቦርድ ሃማደኤ ኤውሮጳ ብማንዛ ተኻይዱ። ኣብ ኣስመራ ከባቢ ሜዳ ባሕቲ መስከረም ኣብ ብሕታዊ ትካል ፕላስቲክ ሓደጋ ባርዕ ኣጋጢሙ። ኣሜሪካ ብጉዳይ ሆንግ ኮንግ ኣብ ልዕሊ ዝተወሰኑ ሰብ መዚ ቻይና እገዳ ከተጽድቕ ምዃና ሓቢራ። ጃፓን ሚሳይል ከምክን ዝኽእል ራዳር ኣብ መራኽብ ኲናት ከተዋድድ ምዃና ኣፍሊጣ። ብሰንኪ ክሊማዊ ዋዒ 92 ሚእታዊት ካብ ኩምራታት በረድ ኣኽራን ኣልፕ ክመክኽ ከም ዝኽእል ተኣሚቱ። ሓረስቶት ባዳ ንኡስ ዞባ ገልዓሎ ካብ ከበሳ ዝወርድ ወሓይዝ ኣብ ሕርሻዊ ጥቕሚ ብምውዓል ምህርቶም ንምስሳን ኣበርቲዖም ይሰርሑ ከም ዘለዉ ተሓቢሩ። ሎሚ ዓመት ብግቡእ ዝሰተየ ግራውቲ ዝሓሸ እቶት ክርከቦ ትጽቢት ከም ዝግበር ዝሓበረ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ዮሱፍ ሑሴን፣ ኣብ ዝሓለፈ ክራማት ካብ ከበሳ ብዝወረደ ወሓይዝን ብዝወቅዕ ዘሎ ክራማት ባሕርን ሰፊሕ መሬት እኳ እንተሰተየ፣ ኣስታት 300 ሄክታር ዘስቲ ዓግም ብምስባሩ ግን እቲ ኩነታት ብኣሉታ ከም ተጸልዎ ገሊጹ። ክራማት ከበሳ ሓያል ብምንባሩ፣ ሕጂ ኣብ ግራውቲ ዘውረዶ ከቢድ ጉድኣት ንምሕዋይ ሓረስቶት ኣብ ሓያል ስራሕ ተጸሚዶም ከም ዝሓገዩ ጠቒሱ ድማ፣ ሩባ ኣልሓረጋ ዝፈጠሮ ፍግረ መሬት ልዕሊ ዓቕሚ ሓረስቶት ስለ ዝኾነ፣ ናይ ማሽነሪ ደገፍ ከም ዘድልዮም ሓቢሩ። ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ብክራማት ከበሳን ባሕርን ዝሕረስ ኣስታት 3000 ሄክታር ከም ዝርከብ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ዓመታዊ ኣኼባ ቦርድ ሃማደኤ ኤውሮጳን ኣካያዲት ኣካል ዞባ ኤውሮጳን ብ5 ታሕሳስ ብማንዛ ተኻይዱ። ኣብዚ ኣኼባ ፕረዚደንት ሃማደኤ ወይዘሮ ተኻ ተስፋሚካኤልን ኣደ መንበር ሃማደኤ ዞባ ኤውሮጳ ወይዘሮ ንግስቲ ጸጋይን ከምኡ እውን ወከልቲ ጨናፍር ሃማደኤ ኣብ ዴንማርክ፣ ፈረንሳ፣ ጀርመን፣ ሆላንድ፣ ኢጣልያ፣ ዓባይ ብሪጣንያ፣ ኖርወይ፣ ሽወደንን ስዊዘርላንድን ተሳቲፈን። ኣኼበኛታት ብኣካየድቲ ኣካል ኣብ ዝቐረበ ጸብጻብ ዓመታዊ ንጥፈታት ድሕሪ ዘካየድኦ ዘተን ክትዕን፣ ማዕከን መኸተ ኮቪድ-19 ንምስሳን ዝተገብረ ወፈያታት፣ ከምኡ እውን ኣብ ውሽጢ ሃገር ኣባይቲ ዘለወን ኣባላት ንወገናትን ዝገበርኦ ሕድገት ክራይ ገዛ ብዓወት ዝተሰላሰለ ካብ ቀንዲ መደባት ምንባሩ ተገሊጹ። ሃገራዊ መደባት ንምዕዋት ከም ወትሩ ኣብ ጎኒ መንግስተንን ህዝበንን ምዃነን ዘረጋገጻ ተሳተፍቲ፣ መኸተ ወራር ኣንበጣ ንምሕያል ዝጀመርኦ ንጥፈታት ንምዕዋት ኣበርቲዐን ከም ዝሰርሓ ሓቢረን። ኣብ መወዳእታ ተሳተፍቲ ኣብ ናይ 2021 መደባት ኣብ ዝገበርኦ ዘተ፣ ኩነታት ኮቪድ-19 እንተፍቂዱ ጉባኤታት ክካየድ፣ ከምኡ እውን ኣብ ውዳበ መንእሰያት ደቂ ኣንስትዮ ዝያዳ ኣተኩሮ ተዋሂቡ ክስራሕ ተረዳዲኤን። ኣብ ኣስመራ ከባቢ ሜዳ ባሕቲ መስከረም ናብ ትማሊ ሰንበት 6 ታሕሳስ ኣብ ዘውግሐ ለይቲ ኣብ ብሕታዊ ትካል ፕላስቲክ ኮኸብ ብዘጋጠመ ባርዕ ኣብ ሰብን ንብረትን ጉድኣት ወሪዱ። በቲ ኣብ ሰዓታት ድሕሪ ፍርቂ ለይቲ ዘጋጠመ ባርዕ ኣብቲ ትካል ተኸዚኑ ዝነበረ ውጽኢት ፕላስቲክ ብምቅጻሉን ሸውዓተ ሲሊንደራት ኦክስጅን ብምንታጉን ሓደ ኣባል ኣሃዱ መጥፋእቲ ሓዊ ዝርከቦም ሰለስተ ሰባት ኣካላዊ ጉድኣት ወሪድዎም ኣብ ሕክምና ተዓቒቦም ከም ዘለዉ ኣብ ምምሕዳር ዞባ ማእከል ሓላፊ ምክልኻል ሓደጋታት ሌተና ኮሎኔል ዓንደብርሃን ተወልደ ንኤሪና ሓቢሩ። ነቲ ባርዕ ንምቁጽጻር ኣብ ዝተኻየደ ስራሕ 23 ኣባላት ሸውዓተ መጥፋእቲ ሓዊ መካይንን ሰለስተ ቦጣትን ከም ተሳተፉ ዝሓበረ ሓላፊ ተረኛ ኣሃዱ ምክልኻል ባርዕ ኣቶ መኮነን ዮውሃንስ ብወገኑ፣ ነትጒ ናይቲ ሲሊንደራት ኦክስጅን ነቲ ባርዕ ንምቁጽጻር ብድሆ ስለ ዝኾኖም እቲ መስርሕ ልዕሊ 4 ሰዓታት ከም ዝወሰደ ገሊጹ። ዋናኒ ትካል ፕላስቲክ ኮኸብ ኣቶ ዓብደል ኣወል ሳልሕ ኣብ ዝሃቦ ሓበሬታ፣ ኣብ ትካሉ ዝነበረ ኣስታት 15 ሚልዮን ናቕፋ ዝግመት መለዋወጢ ኣቑሑ፣ ናይ ኤሌክትሪክ ገመድ፣ ስፑኞታት፣ ኮምፒውተራት፣ ሲሊንደራት ኦክስጅንን ካልእን ዘጠቓልል ንብረት ከም ተሃሞኸ፣ እቲ ህንጻ እውን ጉድኣት ከም ዝወረዶ ብምግላጽ፣ ጠንቂ ናይቲ ሓደጋ ከይጠፍአ ዝተሓድገ ኤሌክትሪክ ክኸውን ከም ዝኽእል ግምቱ ሂቡ። ነዚ ኣፈናዊ ሓበሬታ ምሉእ ምጽራይ ይግበረሉ ከም ዘሎ ፖሊስ ኤርትራ ኣፍሊጡ። ኣብ ዜና ወጻኢ፣ ኣሜሪካ ብጉዳይ ሆንግ ኮንግ ኣብ ልዕሊ ብርክት ዝበሉ ሰብ መዚ ቻይና ሓድሽ እገዳ ከተጽድቕ ምዃና ኣፍሊጣ። እቲ መገሻ ዝኽልክልን ንዋይ ዘደስክልን ምዃኑ ዝግለጽ ዘሎ እገዳ ኣብዚ ሰሙን እዚ ክትግበር ከም ዝኽእል እዮም ሰበ ስልጣን ኣሜሪካ ዝእምቱ ዘለዉ። ኣሜሪካ ኣቐዲማ በቲ ጉዳይ ኣብ ልዕሊ ዝተወሰኑ ሰብ መዝን ትካላትን ቻይና እገዳ ከተጽድቕ ከም ዝጸንሐት ዝፍለጥ ኮይኑ፣ ቻይና እውን ተመሳሳሊ ስጉምቲ ከም ዝወሰደት ጸብጻባት የረድኡ። ቻይና ብዛዕባ እዚ ሓድሽ ውጥን ዝሃበቶ መግለጺ እኳ እንተዘየለ፣ መልሰ ግብሪ ክትህበሉ ከም ትኽእል ግና ግምታት ኣሎ። በዚ ድማ ኩሉ መዳያዊ ዘይምቅዳው ክልቲኣን ሃገራት መሊሱ ክኸርር ከም ዝኽእል ተንተንቲ ይእምቱ። ሆንግ ኮንግ ኣካል ሉዓላዊ ግዛእታ ምዃና እትገልጽ ቻይና፣ መንግስቲ ኣሜሪካ ዝገብሮ ዘሎ ምትእትታው ከቋርጽ እያ ክትጽውዕ ጸኒሓ። ብሰንኪ ክሊማዊ ዋዒ፣ 92 ሚእታዊት ካብ ኩምራታት በረድ ኣኽራን ኣልፕ ክሳብ መወዳእታ ናይዚ ሒዝናዮ ዘለና ክፍለ ዘመን ክመክኽ ከም ዝኽእል ሓድሽ መጽናዕቲ ኣሚቱ። ብመሰረት መጽናዕቲ፣ ትሕቲ 3500 ሜተር ብራኸ ዘለዎም ኩምራታት በረድ ክሳብ 2050 ክመክኹ ከም ዝኽእሉ ተፈሊጡ ኣሎ። ክሊማዊ ምምዝባል ንምግታእ ዝካየድ ጻዕሪ ምስ ዘይሕይል፣ ቅድሚ እቲ ተገሚቱ ዘሎ ግዜ ክመክኹ ከም ዝኽእሉ እውን ኣብቲ መጽናዕቲ ተኣሚቱ። ብሰንኪ እቲ ተርእዮ፣ ኣብቲ ከባቢ ኣቐዲሙ ተራእዩ ዘይፈልጥ ምምዝባል ስርዓተ ማሕድሮ ማለት ኤኮሲስተም ክኽሰት ከም ዝኽእል እዩ ዝግለጽ ዘሎ። ምከት ኩምራታት በረድ ኣብ ገማግም ማያዊ ኣካላት ተደኲነን ዘለዋ ከተማታት ሓደጋታት ሓደጋ ምውሓጥ ከስዕበለን ከም ዝኽእል ክኢላታት ከጠንቅቑ ጸኒሖም እዮም። ክሊማዊ ዋዒ ንምግታእ ኣቐዲሙ ዝተበጽሐ ኣህጉራዊ ከምኡውን ዞባዊ ውዕላት ተግባራውነቱ ኣብ ባይታ ከም ዘይተራእየ ይግለጽ። ዝዓበየ ክፋል ክሊማዊ ምምዝባል ብንጥፈታት ወዲ ሰብ ከም ዝስዕብ ክኢላታት ይጠቕሱ። ጃፓን ዝተራቐቐ ሚሳይል ከምክን ዝኽእል ራዳር ኣብ መራኽብ ኲናት ከተዋድድ ምዃና ኣፍሊጣ። እቲ መደብ ዓቕሚ ምክልኻል ብምዕባይ ካብ ሰሜን ኣሜሪካ ክመጽእ ንዝኽእል መጥቃዕቲ ንምብዳህ ምዃኑ ሚኒስትሪ ምክልኻል ጃፓን ሓቢሮም። እዚ ኣብ መራኽብ ኲናት ዝዋደድ ራዳር ዋግኡ ክልተ ዕጽፊ ናይቲ ኣብ መሬት ዝትከል ራዳር ኮይኑ፣ ንምውዳዱ ልዕሊ 3 ዓመት ከም ዝወስድ እዩ ዝሕበር ዘሎ። መንግስቲ ጃፓን ዓቕሚ ምክልኻል ሃገሩ ንምድንፋዕ ንወተሃደራዊ ባጀቱ በብዓመቱ የዛይዶ ከም ዘሎ ጸብጻባት ይጠቕሱ። ኢራን ነዳዲ ዝጸዓና 10 መራኽብ ናብ ቬኔዙዌላ ከም ዘበገሰት ብ5 ታሕሳስ ኣፍሊጣ። እቲ ነዳዲ ኢራን ኣቐዲማ ናብታ ላቲን ኣሜሪካዊት ሃገር ካብ ዝለኣኸቶ መጠን ዝበዝሐ ምዃኑ ጸብጻባት የረድኡ። ኢራን ኣብ መፋርቕ ናይዚ ዓመት እዚ ነዳዲ ዝጸዓና ብርክት ዝበላ መራኽብ ናብ ቬኔዙዌላ ከም ዝለኣኸት ይፍለጥ። ይኹን እምበር፣ ኣብ ልዕሊ ክልቲኣን ሃገራት እገዳ ኣጽኒዓ ዘላ ኣሜሪካ፣ ነቲ ምንቅስቓስ ብዕቱብ ትከታተሎ ከም ዘላ ብምሕባር፣ ኣድላዪ ዝበለቶ ስጉምቲ ክትወስድ ከም ትኽእል ከተጠንቅቕ ጸኒሓ ኣላ። በዚ ድማ ኣብ ልዕሊ ኢራንን ቬኔዙዌላን ተወሳኺ እገዳ ከተጽድቕ ከም ትኽእል ናይ ቀረባ ተዓዘብቲ ይእምቱ። ኢራን ምስ ቬኔዙዌላ ንግዳዊ ምልውዋጥ ከተካይድ መሰል ከም ዘለዋ ብምግላጽ፣ ነቲ ሰደድ ደው ንምባል ኣብ ልዕሊ ዝትፍትን ወገን ስጉምቲ ክትወስድ ምዃና ከተጠንቅቕ ምጽንሓ ይፍለጥ። ኣሜሪካ ምስ ኢራንን ቬኔዙዌላን ዝጸንሓ ኩሉ መዳያዊ ዘይምቅዳው እናገደደ ይመጽእ ከም ዘሎ ጸብጻባት ይጠቕሱ። ኣብ ህንዲ ዛጊት ጠንቁ ብዘይተነጸረ ሕማም ልዕሊ 140 ሰባት ከም እተለኽፉ ሚኒስትሪ ጥዕና እታ ሃገር ሓቢሩ። ነቲ ሕማም ንምልላይ ኣብቶም ዝተለኽፉ ብዝተገብረ መርመራታት ዝኾነ ምልክታት ክርከብ ከም ዘይተኻእለ ተገሊጹ። በዚ ዛጊት እንታይነቱ ዘይተፈልጠ ሕማም ዝተለኽፉ ሰባት ብርቱዕ ተምላስን ምቕያሕ ኣዒንትን ዝኣመሰሉ ምልክታት ከም ዘለዎም ተፈሊጡ። መንግስቲ ህንዲ ጠንቂ እቲ ሕማም ንምፍላጥን ሓደስቲ ተላባዕቲ ሕማማት ንምቁጽጻርን ክኢላታት ጥዕና ሓያል ስራሕ ከካይዱ ኣዚዙ ኣሎ። ብከላ ኣየርን ማይን ጠንቂ ናይቲ ተኸሲቱ ዘሎ ሕማም ክኸውን ከም ዝኽእል ግና ገለ ክኢላታት ጥዕና ህንዲ ግምታቶም ይህቡ ኣለዉ። ቅምሶ ሓመድ ኣስትሮይድ ንምምጻእ ቅድሚ 6 ዓመታት ዝተወንጨፈት መንኮርኮር ጠፈር ጃፓን ትማሊ 6 ታሕሳስ ብዓወት ናብ ምድሪ ተመሊሳ። እታ ሰብ ኣልቦ መንኮርኮር ተልእኾኣ ፈጺማ ኣብ ምድረ በዳታት ኣውስትራልያ ከም ዝዓለበት ሰብ መዚ ማእከል ምርምር ጠፈር ጃፓን ሓቢሮም። እቲ ዝተረኽበ ቅምሶ ሓመድ ንኣቃውማ ፕላኔትን ህይወታውያንን ብዝምልከት ንዝግበር መጽናዕትታት ሓጋዚ ምዃኑ ክኢላታት ገሊጾም ኣለዉ። እታ መንኮርኮር ነቲ ቅምሶ ንምምጻእ ካብ ምድሪ 300 ሚልዮን ኪሎ ሜተር ርሒቑ ብዘሎ ክሊ ጠፈር ዳህሳስ ከተካይድ ምጽንሓ እዩ ተገሊጹ። ቻይና ካብ ወርሒ ቅምሶ ኣእማን ንምምጻእ ዝለኣኸታ ሰብ ኣልቦ መንኮርኮር ብዓወት ኣብቲ ዝድለ ቦታ ከም ዝበጽሐት ይዝከር። እዚ ጠፈራዊ ተልእኾታት ኣህጉር ኤስያ ኣብቲ ዓውዲ ብተዛማዲ ጽቡቕ ገስጋስ የመዝግብ ከም ዘሎ ከም ዘመልክት ተዓዘብቲ ይጠቕሱ። ኣብ ኣውስትራልያ ዝተኸስተ ብርቱዕ ዋዒ ኣብ ሰፊሕ ከባቢታት እታ ሃገር ባርዕ መሮር ኣስዒቡ። ብመሰረት ሓበሬታ ሰብ መዚ ኣውስትራልያ፣ ኣብ ክፍላተ ሃገር ኩንስላንድን ኒው ሳውዝ ዌልስን ብዝተኸስተ 48 ሓደጋታት ባርዕ ኣብ ኣከባቢ ከቢድ ዕንወት ከም ዝወረደ ተፈሊጡ። ነቲ ሓደጋ ኣብ ትሕቲ ቁጽጽር ንምውዓል ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ክግታእ ከም ዘይከኣለ ግና ተገሊጹ። ኣብ ገለ ክፋል ኣውስትራልያ ዝተኸስተ ክሳብ 45 ዲግሪ ሰንቲግሬድ ዝዕቀን መጠን ዋዒ ሓደጋታት ባርዕ ከየስዕብ ተሰጊኡ ጸኒሑ እዩ። ኣብቲ ሃገር ዝሓለፈ ወቕቲ ክረምቲ ብርቱዕ ዋዒ ብዝጠንቁ ሓደጋታት ባርዕ መሮር ህይወት 33 ሰባት ከም ዝጠፍአ፣ ኣብ ልዕሊ ስነ ህይወታዊ ብዙሕነት ድማ ከቢድ ዕንወት ከም ዝወረደ ጸብጻባት ይጠቕሱ።